በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አልዎ ካልእ ሕይወት በዘይሃዩ ወአልዎ ካልእ ስም በታሕተ ሰማይ ዘይትወሃብ ለእጓለ እመሕያው ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተውሃበን እዩሞ ምድሓን ብኻልእ ከቶ የለን። ግብሪ ሐዋርያት ምዕራፍ 4 ቁጽሪ 12 የአምነካ እየ እንኮ ሆሳዕና ዘይና ወዝመርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ የአምነካ እየ እንኮ ሆሳዕና ዘይና ወዝመርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ ስምካ ሕያዊው ዘይመውት ትሞት ዘይስዕሮ ዘይዕገብ ኣብ ማንም ኣይውከልን ናብ ካልእ ኣይጥምትን ትምክሕተይ ስምካ እዩ ንዕኡ እየ ዝእመን ሃሌሉያ ምድሓን ብኻልእ የለን ትዝእመነሉ ምድሓን ብኻልእ የለን ትዝእመነሉ ኣብ ትሕቲ ሰማይ ትሰብ ዝድሕነሉ ኣብ ትሕቲ ሰማይ ትሰብ ዝድሕነሉ ኢየሱስ የአምነካ እየ እንኮ ሆሳዕና ዘይና ወዝመርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ የአምነካየ ብሕይወተይ ኢሉ ዝዝምር ኩለመናይ እንተ ዘይተኣመንኩ ዋላ እንተኸሓድኩኻ እሙን ኮይንካ ትነብር ፍሉይ እዩ ባሕሪኻ ሃሌሉያ ምድሓን ብኻልእ የለን ትዝእመነሉ ምድሓን ብኻልእ የለን ትዝእመነሉ ኣብ ትሕቲ ሰማይ ትሰብ ዝድሕነሉ ኣብ ትሕቲ ሰማይ ትሰብ ዝድሕነሉ ኢየሱስ የአምነካ እየ እንኮ ሆሳዕና ዘይና ወዝመርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ
ኢኻ መንበርየይ ይመስክራለይ ዓመታተይ ጽባሕ ውን እንተኾነ ንስኻ ኢኻ መርከበይ ትኣነ ዝትስፈዎ ብስምካ እዩ ጐይታይ ሃሌሉያ ምድሓን ብኻልእ የለን ትዝእመነሉ ምድሓን ብኻልእ የለን ትዝእመነሉ ኣብ ትሕቲ ሰማይ ትሰብ ዝድሕነሉ ኣብ ትሕቲ ሰማይ ትሰብ ዝድሕነሉ ኢየሱስ ይኣምነካ እየ እንኮ ሆሳዕናይ ዘይናወጽ መርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ አሎኒ ዝብሎ ብዘመነይ ብዘይ ንስኻ ሰብ ዘይብለይ ኣነ እየ ዝፈልጦ እቲ ዝገበርካለይ ይባረኽ ትዙፋንካ ምስጋና እዩ ዓቕመይ ሃሌሉያ ምድሓን ብኻልእ የለን ትዝእመነሉ ምድሓን ብኻልእ የለን ትዝእመነሉ ኣብ ትሕቲ ሰማይ ትሰብ ዝድሕነሉ ኣብ ትሕቲ ሰማይ ትሰብ ዝድሕነሉ ኢየሱስ ይኣምነካ እየ እንኮ ሆሳዕናይ ዘይናወጽ መርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ ይኣምነካ እየ እንኮ ሆሳዕናይ ዘይናወጽ መርከብ መድሕና ሕይወተይ መንገዲ ሓርነት ኢኻ ኤልሻዳይ ኢየሱስ ክርስቶስ ክብረ ሽልማተይ ኢየሱስ ክርስቶስ ክብረ ሽልማተይ በስመ አብ ወወልድ